ሰላም ክቡራት ተዓዘብቲ ገዛና ሓደ ነገር ክሓተኩም ኩል ግዜ ጥዑም ኢኻ ንሳ ዝበለቶ ኩሉ እሺ ትብል ጸገም ክህልዋ ከሎ ቀዳማይ ረዳኢ ኢኻ ንዓኣ ንምሕጓስ ክትብል ካብ ዓቕምን ላዕሊ ትጽዕር ግን ስለምንታይ እዩ እቲ ዝተመነኻዮ ፍቕሪ ዘይመጽእ ስለምንታይ ኸእያ ደጋጊማ ክትነዕቃካ ወይ ድማ በኣንጻሩ ነቶም ሕሱማት ዝመስሉ ንዓኣ ብዙሕ ዘይግደስላ ወዳት ትመርጽ ጽቡቕ ሰብ ምዃን ዋጋ የብሉን ማለት ድዩ ኢልካ ተስፋ ቆሪጽካ ትፈልጥ ዶ? ሓደ ዓብዪ ሚስጥር ክነግረካ ኣዋልድ ጥዑም ወዲ ስለ ዝጸልአ ኣይኮነን ዕድል ዘሂባኻ ጸገሙ እንታይ ይመስለካ እቲ ንስኻ ጥዕናት ትብሎ ዘለኻ ተግባር ንዓኣ ከም ድኽመትን መረጋገፂ ምድላይን ወይ ድማ ቫሊዴሽን ሲኪንግ ኮይኑ ስለ ዝስምዓ እዩ ሎሚ ኣብ ገዛና ስለምንታይ ጥዑም ምዃን ወይ ድማ ቢንግ ኤ ናይስ ጋይ ስሕበት ከም ዘይፈጥር በኣንጻሩ ግን እቲ ኣዋልድ ብሓቂ ዝደልዮ ግድማን ከመይ ጌርካ ከም እትከውን ክንርኢ ኢና እዛ ቪድዮ እዚኣ ካብቲ ኣገልጋሊ ዝመስል መንነት ወፂኻ ናብቲ ርእሰ ክብሪ ዘሎ ሓያል ወዲ እትሰጋገረካ መምርሒ እያ ክሳብ መወዳእታ እዛ ቪድዮ ምስ ተኸታተልካ ስለምንታይ ጥዑም ምዃን ምስልቻው ከም ዝፈጥር ከመይ ጌርካ ዶብ ወይ ድማ ባውንድሪስ ብምግባር ዝያዳ ተፈታዊ ትኸውን ክትፈልጥ ኢኻ ካብቲ እወ ባህሊ መንነት ወፂኻ ናብቲ ቃሉ ዘኽብር ሓቀኛ ሰብኣይ ክትሰጋገር ኢኻ ሕጂ ናብታ ቀዳመይቲ ነጥቢ ክንኣቱ ኢና ስለምንታይ እዩ ናይስ ጋይ ዘይስሕብ ሓደ ዓብዪ ሓቂ ክነግረካ ብሓንቲ ጓል ክትስሓብ እንተደሊኻ ኣይፋልን ምባል ክትኽእል ኣለካ እቲ ናይስ ጋይ ዝበሃል ወዲ ግን ንዓኣ ንምሕጓስ ጥራይ ዶብ የብሉን ንሳ ቆፀሮ ክተርፍድ ከላ ጸገም የለን ይብል ንሳ ብዘይ ኣኽብሮት ክትዛረቦ ከላ ከይትበሳጮ ኢሉ ሱቕ ይብል ኣብ ስነ ልቦና ጓል ዶብ ዘይብሉ ወዲ ከም ድኹም ወይ ድማ ዊክ እዩ ዝርአ ነፍሱ ዘየኽብርን ዶብ ዘይገብርን ወዲ ንዓኣ ከመይ ገይሩ ክከላኸላን ክመርሓን ይኽእል ንሳ ኣብ ውሽጣ ድሕንነት ኣይስምዓን እዩ ስለዚ እቲ ንስኻ ጥዕናት ትብሎ ዘለኻ ንዓኣ ግን ርእሰ ክብሪ ዘይምህላው ኮይኑ እዩ ዝረኣያ እቲ ዝኸፍአ ነገር ደኣ እንታይ መስለካ ኣዋልድ ናይስ ጋይ ሓቀኛ ከም ዘይኾነ ቀልጢፈን ይርድኦ እየን ሓደ ወዲ ንሓንቲ ጓል ኩሉ ግዜ ህያብ ዝህባ ኩሉ ግዜ ዘመጉሳ ኩሉ ግዜ እወ ዝብላ እንተኾይኑ ንሳ ኣብ ውሽጣ እዚ ሰብ እዚ እንታይ ይደልሎ ኢላ ትሓትት እቲ ናይስ ጋይ ጽቡቕ ዝኸውን ዘሎ ንክፈትዎ ስለ ዝደልየ እዩ እዚ ትራንዛክሽን ወይ ንግዲ እዩ ኣነ ጽቡቕ ክኾነልክ እየ ንስኸ ድማ ፍቕሪ ሃብኒ ዝብል ምስጢራዊ ስምምዕ ኣለዎ እዚ ድማ ማኒፑሌሽን ወይ ድማ ምትላል እዩ ሓቀኛ ግድማን ግን ጽቡቕ ዝኸውን መትከሉ ስለ ዝኾነ እዩ እምበር ካብታ ጓል መረጋገጽ ስለ ዝደልየ ኣይኮነን እዚ ድማ እዩ እቲ ዓብዪ ፍልሊ ኣብ ገዛና ክንመሃሮ ዝግበአና ስሕበት ምንዋጽ ወይ ድማ ቴንሽን የድልዮ እዩ ኩሉ ግዜ ጥዑም ጥራይ እንተኾንካ ዕላልካን ተግባርካን ቀልጢፉ ይፍለጥ ወይ ድማ ፕሪዲክታብል እዩ እዚ ድማ ድብርት ወይ ድማ ቦሪንግ ይፈጥር ልክዕ ከም ሓደ ፊልሚ ኩሉ ግዜ ጽቡቕ ጥራይ ዝኸውን እንተኾይኑ ክትርእዮ ይትደሊን ኢኻ ቁሩብ ግጭት ቁሩብ ሚስጥር ቁሩብ ድማ ጽኑዕ መትከል የድሊ እዩ ንሳ ሎሚ እንታይ ይብለኒ ይኸውን ኢላ ክትሓስብ እንተዘይጌርካያ እቲ ስሕበት ይሃስስ ካልኣይ እቲ ስነ ልቦናዊ ስሕበት ወይ ድማ ኢንተርሚነንት ሪኢንፎርስመንት እዩ ብዙሓት ኣወዳት ኣዋልድ ሕሱማት ሰባት እየን ዝፈትዋ ይብሉ እዮም ግን እቲ ሓቂ ንሱ ኣይኮነን ኣዋልድ ዝሰሓባሉ ባህሪ እቶም ባድ ቦይስ እንታይ ይመስለካ ርእሰ ምትምማን ወይ ድማ ኮንፊደንስ ስለ ዘለዎም እዩ ንሳቶም ንዓኣ ንምሕጓስ ኢሎም መንነቶም ኣይቕይሩን ንሳቶም ኣይፋልን ምባል ኣይፈርሑን እዚ ካብ ሰብ መረጋገፂ ዘይምጽባይ ወይ ድማ ናት ሲኪንግ ቫሊዴሽን ዝበሃል ባህሪ ንኣዋልድ ብጣዕሚ ስሕበት ይፈጥረለን ንሳቶም ብድሆ ወይ ድማ ቻሌንጅ እዮም ንሓንቲ ጓል ድማ ብድሆ ዝኾና ወዲ ካብቲ ኩሉ ግዜ ዝልምና ወዲ ንላዕሊ ዋጋ ኣለዎ ካብ ሕጂ ንድሓር ናይስ ጋይ ምዃን ዶ ብል እሞ ግድማን ኹን ናይስ ጋይ
ሰብ ከይጸልአኒ ኢሉ ዝፈርሕ ዶብ ዘይብሉ ካብ ጓል መረጋገጽ ዝደሊ እዩ። ጉድማን ጽኑዕ መትከል ዘለዎ ዶብ ዘኽብር ንሰባት ብኣኽብሮት ዝሕዝ ግን ድማ ድሌቱ ንምግላጽ ዘይፈርሕ እዩ። እዚ ኢንተግሬትድ ማን እዩ እቲ ኣዋልድ ብሓቂ ዝደልዮ። ሓደ ወዲ ንነፍሱ ዘለዎ ክብሪ ዝዕቀን ኣይፋል ክሳብ ክንደይ ይብል ብዝብል እዩ። እቲ ግድማን ዝበሃል ወዲ ንሰባት ብኣኽብሮት ይሕዝ እዩ፣ ግን ድማ ክንዓቕ ኣይፈቕድን። ንኣብነት ሓንቲ ጓል ቆፀሮ 2 ግዜ ብዘይ እኹል ምኽንያት ተሰሪዛ እቲ ናይስ ጋይ ጸገም የለን መዓዝ ክንራኸብ ኢሉ ይልምና። እቲ ግድማን ግን ግዜይ ዋጋ ከም ዘለዎ ክትፈልጢ ነይሩኪ፣ እዚ ባህሪ እዚ ንዓይ ምችው ኣይኮነን ኢሉ ዶብ ይገብር። እዚ ተግባር እዚ ንዓኣ እዚ ወዲ እዚ ንነፍሱ ዋጋ ይህብ እዩ ዝብል ሓያል መልእኽቲ የመሓላልፈላ። ርእሰ ክብሪ ዘለዎ ወዲ ድማ ካብ ዝኾነ ነገር ንላዕሊ ይስሕብ። ኣብ ገዛና ደጋጊምና እንብሎ ሚስጥር ኣሎ። ህይወትካ ንጓል ንምሕጓስ ጥራይ ተጥፋ እያ። ሓደ ናይስ ጋይ ንሓንቲ ጓል ንምርካብ ክብል ስርሑ፣ ዕላምኡ ወይ ሕልሙ የቋርጽ እዩ። እዚ ድማ ሎው ቫሉ ባህሪ እዩ። ብኣንጻሩ ግን እቲ ሓቀኛ ሰብኣይ ወይ ድማ ግድማን ኣብ ህይወቱ ቀዳምነት ዝህቦ ነገር ዕላምኡ ወይ ድማ ፐርፐዝ እዩ። ንሳ መመላእታ ህይወቱ እምበር ማእኸል ህይወቱ ኣይኮነትን። ንስኻ ኣብ ስራሕካ ትጉህ ክትከውን ከለኻ ንሳ ነቲ ሓይሊ ትርእዮ እያ። ንሳ ክትስዕበካ እንተደሊኻ እትስዕቦ ራእይ ክህልወካ ኣለዎ። ጥዑም ንምምሳል ወይ ድማ ቢንግ ናይስ ዶብ ብል እሞ ሓቀኛ ወይ ድማ ቢንግ ሪል ኩን። ሓደ ነገር እንተዘይፈቲኻዮ ኣይፈተኽዎን በል። ሓሳብካ ምስ ሓሳባ እንተዘይተሰማሚዑ ኣነ ከምዚ ዝመስለኒ ኢልካ ሓሳብካ ገለጽ። ኣዋልድ ኩሉ ግዜ እወ ዝብለን ወዲ ኣይኮና ዝደልያ። ሓቀኛ መንነት ዘለዎ ክከራኸር ዝኽእል ብናይ በዓል መንገዲ ዝኸይድ ወዲ የኽብሮ እየን። ሳልሳይ ከመይ ጌርካ ትጅምር? ካብ ሎሚ ጀሚርካ ነቲ መረጋገፂ ምድላይ ወይ ድማ ቫሊዴሽን ሲኪንግ ኣቋርጾ። ንሓንቲ ጓል ከመይ ርያትኒ ትኸውን ኢልካ ይትጨነቕ። ኣብ ክንድኡ ንሳ ንዓይ ትበቅዕ ዶ ኢልካ ሕተት። እቲ ሕቶ ካብ ንሳ ዶ ትፈትወኒ ናብ ኣነ ዶ ይፈትዋ ክቕየር ከሎ እቲ ሓይሊ ወይ ድማ ፓወር ናብ ኢድካ ይመጽእ። እዚ ድማ እዩ እቲ ሓቀኛ ወንዳ ወንድነት። ናይስ ጋይ መዓልቲ ምልእቲ ጽብቕቲ ኢኺ ጎበዝ ኢኺ እናበለ ብኸንቱ ይውድስ እዩ። ንሳ ግን እዚ ንዓኣ ቺፕ ወይ ድማ ትሑት ዋጋ ኮይኑ እዩ ዝስምዓ። ንስኻ ግን ሓቀኛ ፍልጦ ጥራይ ሃብ። ብሓቂ ዝሰርሓቶ ነገር ወይ ዝገበረቶ ብልጫ ክተወድስ ከለኻ ንሳ ዋጋ ትህቦ እያ። ውሑድነት ወይ ድማ ስካርሲቲ ኣብ ቃላትካ እውን ይሃሉ። ክቡራት ተዓዘብቲ ገዛና ሎሚ ዝተዛረብናሉ ሓሳብ ሓደ ነገር ጥራይ እዩ። ጥዑም ወዲ ምዃን ዶ ቢልካ ሓቀኛ ሰብ ኣይኮን። ርእሰ ክብሪ ሃሊካ ዶብ ግበር፣ ኣብ ዕላማኻ ድማ ተኩር። ንስኻ ነፍስኻ ዋጋ ክትህብ ከለኻ ዓለም እውን ዋጋ ክትህበካ ትግደድ እያ። እዛ ቪድዮ እዚኣ ንዝምድናኹምን ንህይወትኩምን ዓብይ ለውጢ ከም እተምፅእ እርግፀኛ እየ። ትሕዝቶና እንተፈቲኹምዎ ላይክ ግበሩ፣ ሰብስክራይብ ምግባር ድማ ኣባል ገዛና ሁኑ። ሰላም።